ቤትና መበቀለ ስድራ መበገሲ ትሕትና ጸዋሪት ንኹሉ ኣርማ ህልውና ጥበብን ፍልጠትን ሳላኺ ሰኒቕና ሙሉእ ዘይጎደላ ዝዓመረት ቤትና ቤተይ እናበልኩ ክዝርዝር ንዋይኪ በኣኺ ዝመጸ ሓራም ዘይበቀልኪ ባዲምኪ ርኤኪ ዑና ኾይኑ ሽምኪ በኽርኽን ሕሳስክን ንገድሊ ወፊኺ እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ ቤትና ሕጅግን ከመይ ክኢልክዮ ነቲ ኪኖ ግፍዒ ከመይ ኣለኽዮ እቲ በኽሪ ውላድኪ ምስኣንክዮ ሽዑ እንታይ በልኪ ቤተይ ቤትዕዮ ኣሚን ኢልክዶ ተቐበልክዮ ቤትና ብሃፍታምኪ ዝደኸኺ ብገፋሕኺ ዝጸበብኪ ብልውሃትኪ ዝተሃሰኺ ሕልፊ ኸፊልኪ ዘይኢድኪ ዝረኸብኪ እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ ሕሰምን መከራን ኣባኺ ተኽዕዩ ሞትን ዕንወትን ኣባኺ ዘንብዩ እታዕሸል ጓልኪ እንትዕመጽ ዘይተርንዐት ጎርዞ አንጀታ እንትቑረጽ እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ ንኡስ ኩሎም ብሓዘን ተጸዊዱ ሓሪውን እኳ ወፀ ሕነ ክፈዲ በረኻ ወሪዱ ብቁርን ሃሩሩን ምስ ጽንዓት ጸሚዱ ሩባታት ሰጊሩ ምስ ምዕሮ ሓመዱ ብፍቕሪ ጅግንነት ከም ሽምዓ ነዲዱ ነዛ ዘለናያ ኣረኪቡ ከይዱ ሓሊፉ ንዓዱ እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ ቤትና ብዙሕ ሓሰዊኣ ሚልዮን ኣወፍያ በይና ኣሕለውሊዋ ጽምዋ ሳጽያ ቆሪራ ተጨቢጣ ሕሰም እንተርግፋ ትምክት ብጽንዓት ሓርነት ሓሪፋ ቤተይ ቤት እምነት ጽላል ናይ ስድራ ቤት ምስ ሙሉእ ስድራ ኽዶ ሲኢንክላ ዕግበት ምስ ሚልዮን ፍቕሪ ኽዶ ምጸበበት መሬት እቶም ተኣምንሎም ምስ ኮነኺ ጓኖት እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ ቤተይ እንታይ በልክ ሽዑ ምስ ነባዕኺ ክብርኺ ገሲሶም ዓረር ምስ ሃቡኺ ካብ ብኽራ ሕቕፎኺ ምስ ተምሓወት ጓልኪ ቤተይ ወሽዑ መድየት ወሪሱኪ ኣብቲ እዋን ንሱ ቤተይ እንታይ በልኪ እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ ኣብ ገዛ ዓለምኪ ዝሰኣንኪ ኽብሪ ቤተይ ቤት ጀጋኑ ወዓሮ ተፍሪ ንዓኺ ሒዛንዶ እትኾርዕ ዛ ምድሪ ንረዚን ዕራማ ብትረት ትሰግሪ ህድሞ ኔርኪ ትማል ስማ ዝኸበረ ምሽጥራት ወናኒ ትህረፍ ንወረ ቤተይ እወ ህድሞይ ፍቕራ ዝዓመረ እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ ሓረግ ተወራረስ እንካብ በተኽዎ ኣቦይን ኣደይን ከምቲ ዝበልዎ ፀሓይ ናይ ምልኻውያን ኣዕርብ ዘበልዎ ቀሪብኪ ኽቤተይ ጊዜን ተያለዎ እወ ቤተይ እንታይ በልክ ሽዑ ህዝቢ ሰብ ቀደመ ብጓሂን ትነብዑ መወቀል ጅግንነት እምነት ክርስትና መፈለምታ ታሪኽ እምነት ምስልምና ዓለም ዘደመመ ሓወልትን ኣኽሱምና ቤተይ ቤት ሳባ ኩሉ ዝርከባ ከም ህድሞታት ትግራይ ታሪኽ ዝሕለባ ቤተይ ቤት ጀጋኑ ታሪኽ ዝቐለባ ንኹሉ ሓሊፋስ ናጽነት ይኽስባ ንኹሉ ሓሊፋስ ናጽነት ይኽስባ
بمس تجراويتي